سلام كم يالله كلكم تخاطرتنا على الشانل زي مساكم زلوا خابيلي لو ما عندك خانو ابي وتنا قال لو تخمت زبلكم حاله بروجرام يحزلكم مزيان كلمه مجمرناتو من مجمر انا بالشانل تمزلكم سبسكرايب مغواركم ما يترسوا سبسكرايب تقبلوا كلهم كا ثاني دول ملكت تقطوا من انت حدشت فيديوهات كنوركنا نوتيفيكيشن كمتكم وانا بترستنا سو اب جيم سبورت نحال ساعات اب جيم صنيح سبورت نسرح كو والله اوديو بوك سمعني راه مالتي غزي بغير من تخطقملو نزبل علامه سبورت نسرح كو اوديو بوك سمعني راه سو اسو نسمع خلو حدا حساب مصيني اتا حساب كا بزعبا هو نه ابز مريت ابز مدرخ نبر كلنا وصيتاويان نخنكون حدا كنبلط زلنا نجر تي باشن او يتو هونا تجيفتنا من لاي ابز مدرخ نفطر كلنا فطاري نخولنا كنا دما علو نخل ابز مدرخ كنبرلو نخل كنبرلو طراي كازي كونا قال نجر غريفنا نخنكايد حدا جيفت يبنالو نفس وكفنا نحن جيفت انا نعطي جيفت لاني نسخم كاناتكم جيفت عليكم هو فتاري زحبكم هو لكم كنفطر جميرنا مسانا استفتر كما جرنا هونا نلليو كن هنا حلافنتي نسرحلو زلنا نجر سلازي بزح حساب يخا ادشغار هو نخلالي فتار زهاو جيفت تناتو باشن ويتناتو هو نخلالي بزح حساب يدشغار بزحات سبات نغوت السيوم نسرح كخورو حغوسات ايكونن كسرحو سلازلوم كنبرو سلازلوم دوموس خفول سلازلوم ገንዘብ ስለዘለዮም መስድሮም ከአልዩ ስለዘለዎም ይምሰር ግን እቲ ፓሽንና ብትኽክል ንሕና ለሊና ማዕረኽ ንጎት ሲና አላርም ከመና ያለና ንጎት ፓሽንና ባዕሉ ዘተሳአና ወይ ዘበራበረና ልቀኸም አላርም ኮይኑ ንሕ ንጎ አላርም ቆፂርካ ጨውጨው እንዳበለካ እንዳማረርካ ትኸይዳለኻ ስራሕ ግን እሱ ፓሽን ካይ ተገዲድካ ክትገብረለኻ ጽቡቕ ውጽኢቱን ከተምጻይ ትኸል ከም ዓይነት ሰባት አገልግሎት ስለዘለዮም ተዓሚል ጽቡቕ ሰርቪስ ዘይረክ ሕጉስ ዘይከውን ዝተፈላለዩ መገዲ ኣብ ዝኾነ ኦፊሳት ወይ ኣብ ዝኾነ ቦታ ኸይድኩም ተጸዊጎም ሕማቕ መልስ እንዳመለሱ عطو زبلهم سبات راح يكون كتكون تدخلوا لهم زين باشنهم سلا زي يكون قال سبات كا حقوسات كوينهم ولا قرب دموز اندا تخفلهم حقوسات كوينهم كسرح يكون تكون سوزنا باشن غداي حسب تي ابي وات تستفطرلو توهبو خلالينا يقدم تحطهم كم يركا خاطللي وانا تقليل سلا يكون السرح زحت نغير لما انت خاص يخكافلكم تي باشنكم تي توهبوكم كم يركم كم تلليو زي حجزاكم وسوسنነት تاكو سند حتى تطقم كل ملن قرب سرح كليكم يجن تي باشنكم كترخبو اي كتصقموا حاجه بزح نغيرات تفتن اغداسيو منالبات هيوت حصاريا كل ነገር ፈቲና ከመገር ያخرخو እንበል ንخلينا ግን ድንፍትን ከለና ቀድሚ መፍታና ሓደ ክቦልጥ ዘለና ነገር አለ እሱ ኸአ እቲ ፓሽንና ነለለሉ መገዲ እቲ ነሃል ሰብ ስራሕ ድኾኖም ንዓኻ ግን ፋን ወይ ከዓ መዘናጋዕ ዝኾነካ ነገር እንታይ ሃይ ነገር ስራና ተዘናጋዕካ ትገብሮ ካልኦት ሰባት ስራሕ ድኾኖም ልክ ከም ስራሕ ዝርእዎ ዝኸብዶም ነገር እንታይ ካልኦት ሰባት ክገብሮ ኣዝዮም ከቢድ ግዜ ዝሕልፉ ንስኻ ግን ለስ ካብናቶም ዝኸበደ ግዜ ትሕልፈሉ ነገር እንታይ ካልኦት ሰባት ብዙሕ ፕራክቲስ ገይሮም ዘምጽዎ ንዓኻ ግን ቁር ፕራክቲስ ጌርካ አልቂፍ ፍሎው ድገብረልካ ነገር እንታይ አልቂፍ ዝመጸልካ ነገር እንታይ ካልኦት ሰባት ተኸፊሎም እንኳን እንዳሰርሑ ከለው ነቲ ነገር እንዳተኸፈሉሉ ከለው ኸማን ቀጨውጨው ዘብሎም ነገር ንስኻ ግን ዋላ ብነጻውን ይኹን ክሰርሑ ይኽእል ትብሎ ነገር እንታይ ዋላ ተዘይ ተኸፊሎም ክገብሮ ይኽእል ንጎተሲኻ ብዛዕባኡ ተሓስበሉ እንታይ እዩ ለይቲ ብሕልምኻ ዝም ዝረኣየካ ነገር እዚስ ናይ ግድን ክገብሮ ለኒ ትብሎ ነገር እንታይ ዋላ ብነጻ አገልግሎት ህይወት ዓይዳ ሓሊትኩምኒ እዚ ኮቺንግ ከም ዝገብሮ ዘለኹ ካልኦት ሰባት ናይ ህይወት ያዕወት መገዲ ምምሃር ዋላ ብነጻ ክገብሮ ኣብ ትርፍ ግዜ ከም መዘናግዒ ናቶም ኢንተርቪው ይድሰም ስፖርት እንዳሰራሁ ዛዕባ ሳክስ መጽሐፍ يزسمع አይስልቾንን ሕልመ ይስዩ ንጎተሲ ብዛዕባ ይድሐስ ዋላ ብነጻ ስፒክ ግበር ተዝብሉኒ ጸገም ድባሃለ ይብለኝ ብነጻ ብዙሕ ሰብ ኣብ መድረኽ ወጪ ስፒክ ገብር ፈርሕ ኣነ ግን ደስ ይልኒ ዝገብርና this is my passion እዚ ተው እዚ ትጊፍት ናተይ እዚ ይኻተ እስኹም ከ ልክዕኹም ብነጻ ዋላ ይኹን ክትገብርዎ ትኽእሉ ነገር እንታይ ወላ ሓደ ነገር ከይተኸፈለኩም ክትገብርዎ ፋን እንዳተዘናጋዕኹም ዋላ ወን ደሞዝ ብዛዕባ እቲ ዝገብርዎ ዘለኹም ነገር ከይተኸፈልኩም ግን ደስ ይልኩም ተሓጒስኩም ክትገብርዎ ትኽእሉ ነገር ሰዓታት ግን ኣብ ሕልምኻ ሕልፉ ኣብቲ ፓሽን ካብቲ መጻኢ ህይወት ካሕል ኣብኡ ስራሕል ንጎሳ 8 ኣቲኻ ሰዓት 4 ድረስ ስራሕ ትወጽኾንካ ኣብ ሰዓት 4 ክሳብ ሰዓት 6 ዘለኻ ኣብቲ ሕልምኻ መዓልቲ 2 ሰዓት እንዳሕሊብካሉ ኣብ ቀረባ እዋን ለውጥ ክትርኢ ኢኻ ንመጀመርያ ግን ለውጥ እኳ እንተ ዘይረኣኻሉ ክትቅጽል ክትክእል ኣለካ ተስፋ ዘቑርጽ ነገራት እንኳን እንዳረኣኻ ክትቅጽል ክትክእል ኣለካ ሽዑ ለውጥ ዝመጽእ